الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ናይ ሎማዓንቲ ዛዕባና መብዛሕቶም ጸወምቲ ዝሓትዎም ሕቶታት፣ ዑለማእ እንታይ ዓይነት መልሲ ይህቡሎም፣ ብሓውና ኣቡ ዓብድራሕማን ክንርኢ ኢና። ባረከላሁ ፊኩም። ስለዚ እታ ቀዳመይቲ ሕቶ፣ ጸዋማይ ምቓረት ናይ ምግቢ ወይ ናይ ጽሟቕ ክፈልጥ ኢሉ፣ ነቲ ምግቢ ወይ ነቲ ጽሟቕ ክጥዕሞ ብዓይኒ ሸሪዓ ከመይ እዩ? እታ ካልኣይቲ ሕቶ ድማ፣ ሓደ ሰብ ኣብ መገሻ ጸኒሑ፣ ጠብዓን ኣብ መገሻ ዘሎ ክፍጥር ስለ ዝፈቀዶ ማለት እዩ። ድሕሪኡ ናብ ዓዱ ምስ ተመልሰ፣ ዙሁሪ ወይ ዓስሪ፣ ኮታ ቅድሚ መቕሪብ እንተ ደኣ ኣትዩ፣ ነተን ክሳዕ መቕሪብ ዘለዋ ሰዓታት ክጾመን ድዩ ዝግብኦ ወይስ ክበልዕ ክሰቲ ይኽእል እዩ? ሳልሰይቲ ሕቶ ድማ፣ መድመይቲ ናይ ጽግያት ዝጸንሓ ጓል ኣንስተይቲ ቅድሚ ፈጅሪ ጸርያ ከተብቅዕ፣ ድሕሪኡ ከይተሓጽበት እንከላ ብድቃስ ድዩ ገለገለ ረፊድዋ ማለት እዩ። ፈጅሪ እንተ ደኣ ኣኺሉ ወይ እንተ ደኣ ወጊሑ፣ ነታ መዓልቲ እቲኣ ክትጾማ ድዩ ዝግባእ ወይስ ከተፍጥር ኣለዋ? እዚአን እየን እተን ሕቶታት። ብዛዕባ እዚአን ድማ ዑለማ እንታይ ይብሉ? ሓውና ኣቡ ዓብድራሕማን ክገልጸልና እዩ። ባረከላሁ ፊሁ፣ ፈልየተፈደል መሽኩረን ማእጁራ። الحمد لله، والصلاة والسلام على نبينا محمد وعلى آله وصحبه أجمعين. ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወረሕመቱላሂ ወበረካቱሁ። ባጋ ናብቲ ዝጀመርናዮ ሕቶን መልስን ብዛዕባ ረመዳን ናብኡ ንቕጽል። ሓውና ኣቡ ሳልሕ ባረከላሁ ፊህ ሰለስተ ሕቶ ኣዘጋጅዩ ኣሎ። እታ ቀዳመይቲ ብዛዕባ እቲ ምጥዓም፣ ንምግቢ ምጥዓም፣ መቐረቱ ንክትፈልጥ ኢልካ ትጥዕሞ ምግቢ ማለት እዩ። መልሱ ድማ ይፍቀደልካ እዩ ሓንሳብ ክትጥዕም፣ ክትደጋግም የብልካን፣ ምእንቲ ከየስሕተካ ሸተት ኢሉ ናብ ከብድኻ ከይወርድ። እቲ ዝበለጸ ድማ ሽዑ ቱፍ ክትብሎ እዩ። ረቢ ይወፍቐና። እታ ካልኣይቲ ሕቶ፣ ገያሻይ ኣፍጢሩ ከሎ ናብ ዓዱ ተመሊሱ፣ እተን ዝተረፋ ግዜ ይበልዕ ወይስ ይጸንሕ ክሳዕ መቕሪብ? እቲ ዝተረፈ ግዜ ንኽበልዕ ይፍቀደሉ እዩ፣ ግን ካብ ሰብ ርሒቑ ክኸውን ኣለዎ። ምኽንያቱ ሕማቕ ኣተሓሳስባ ብእኡ ከየሕድሩ ወይ ከይገብሩ፣ ወይ ድማ እቲ ዝረኣዮ ከይሃርፍ ምስ ረኣዮ። እታ ሳልሰይቲ ሕቶ፣ ሓፍትና እንድሕር ተጣሂራ ካብ ደም ጽግያትን ወይ ካብ ደም ሕርስን ቅድሚ ፈጅሪ፣ ግን ድሕሪ ፈጅሪ ተሓጺባ ጾማ ልክዕ ድዩ እያ ትብል። እወ፣ ክልቲኤን ልክዕ እዩ እቲ ጾመን። ብተወሳኺ ድማ እቲ ስጋዊ ርክብ ገይሩ ዝሓደረ ከምቲ ምስኣተን ልክዕ እዩ ጾሙ። ከምቲ ኣዴና ዓይሻ ዘውረየኦ ካብ ነቢይና ዓለይሂ ሰላቱ ወሰላም፣ أن النبي صلى الله عليه وسلم كان يصبح وهو جنب من جماع أهله فيغتسل ويصوم. ኣብዚ ሓዲስ ናይ ኣዴና ዓይሻ ሰለስቲኦም ይኣትዉ፣ ጾሞም ልክዕ እዩ ማለት፣ እታ ደም ጽግያት ዝነበራ፣ እታ ደም ሕርሲ ዝነበራ፣ እቲ ስጋዊ ርክብ ገይሩ ዝሓደረ ማለት እዩ። والله أعلم، وصلى الله على نبينا محمد. واهتفي بالحب أهلا رمضان.